ናይ ትግራይ ብፁዓን ኣበው ሊቃነ ጳጳሳት ካብ ጥቅምቲ 14 ክሳብ 16 2015 ዝለሊ ሒዝና ለለና ጥቅምቲ ጾም ጸሎት ምህላ ኮይኑ ኣብ ቤተ ክርስቲያን ተረኺቡ ጸሎት ክገብር ያው ናይ ጾም እና ናይ ምህላ ኣዋጅ ኣውያቶም ኣለዉ ወለድና። እዚ የውሽጢ ዓድም ወፃእም ዘለና ኩለና እዚ ኣዋጅ እዚ ተቐቢልና ክነኽብር ማለት ካብ 7 ዓመት ህፃናት ለለዉ ሓዊሱ ኩሉ ዓብዪ ሓቢርና ብሓደ ዓይነት ኮይንና ካብ 9:00 ናይ ለይቲ ጀሚርና ክሻብ ንጎ 12 ፈጣሪና ለሚና ጸኒሕና ደሞ ካብ 6 ፈረቓን ጀሚሩ ክሻብ 9:00 ደሞ ናይ ቅዳሴ ሰዓት እዩ። ምሸትም ተመሊስና ሰርክ ፕሮግራም ኣሎ። ኣብዚ ኩሉ እዩ ተረኺብና ፈጣሪና ክንልምን እዮም ወለድና ጸሎት ኣውጀምልና ለለዉ። እዚ ጸሎት ምእዋጅ ምክንያት ዝኾነና ኣብዚ ሰዓት ደሞ ከም እንፈልጦ ልዕሊ 2 ዓመት ኣብ መከራ ኣብ ሽግር ከም እንርከብ ያው ኩሉ ዓለም ዝፈልጦ እዩ። እዚ እውን ብዙ ለሎ ክባን ዕፅዋን ደሞ ህፃናት ሰኣን ምግቢ ሰኣን መድሓኒት ሽማግለታት ብተመሳሳሊ ኩሉ ሰብ እናሞተ እዩ ዝርከብ። ኣብ ርእሲኡ እውን እዚ ተኸፈተ ኩናት ብሰላም ክፍታሕ ተደጋጋሚ ፀውዒት ብፃን ኣብ ሊቃና ጳሳት ካህናት ምእመናን ኩልና ብዘለና ብዙሕ ግዜ ፀውዒት ተገይር እዩ። እቲ ናይ ሰላም ዘተ ክፍፀም ብዘይምኽኣሉ ደሞ ሕዚ ተመሳሳሊ ዘርኢ ምፅናት ህልቂት እዩ ዝረአ ዘለና። እዚ መሰረት ገይሩ ፈጣሪና ሕዚ እውን እቲ ዝበልናዮ ናይ ሰላም ፀውዒት እውን ተቐባልነት ረኺቡ ብፈጣሪና ብዝምልከቶ ኩሉ ኣካል እውን ረኺቡ ናብ ተግባራዊ ክኣትወሉ ዝኽእል ነገር ክመፅእ ንሓደ ኢለመጨረሻይ እውን እቲ መፅእና ዘሎ መከራ ክጠፍእ ሰብ ተረጋጊዑ ክነብር ልክመፅእ ሰላም ልክንረክብ እዩ ኣዋጅ እዚ ዝፀሙ እዚ ተኣውጅ ዘለና።